ሰናይ ንዓኻትኩም ይኹን። ክቡራት ተኸታተልቲ መደብ መቓልሕ ስፖርት፣ ከመይ ቀኒኹም? ሰዓትና ኣኺሉ ትሕዝቶና ኣብ ምፍላም ንርከብ ኣለና። ምክትታልኩም ብኣኽብሮት ንዕድም። ክቡራት ሰማዕትና፣ ኣብዚ ናይ ሎሚ ቀዳም ትሕዝቶና ንኡስ መደብ ሌላ ክህልወና እዩ። ንሌላ ምስ ኢንተርናሽናል ዳኛ እድሪስ መሓመድ ዑስማን ዝድስስ ትሕዝቶ እዩ ክህልዎ። ኤርምያስ ኣስፍሃዩ ኣዳልይዎ። ሰናይ ምክትታል። ኣብ ኤርትራ ኣብ ሃገራውን ኣህጉራውን ውድድራት ዝዳነዩ ሓያሎ ብሉጻት ኢንተርናሽናል ዳያኑ ከም ዝነበሩ ታሪኽ ኩዕሶ እግሪ ሃገርና ሰኒድዎ ዘሎ እዩ። ንምዝኽኻር፣ ቅድሚ ናጽነት ከም በዓል ኢንተርናሽናል ዳኛ ዮሃንስ ኣርኣያ፣ ብድሕሪ ናጽነት እውን ከም በዓል ዳንኤል ጸጋይ፣ ክብሮም ኪዳነ፣ ንጉሰ ተኸስተ፣ መንሱር ማዕሩፍ፣ ተስፋልደት እሴትን ብርሃነ ዳኘው ጃሎን ኣብ ዞባ ማእከል ክጥቀሱ እንከለዉ፣ ካብ ዞባ ዓንሰባ ድማ ልኡል ሰገድ ገብረሚካኤልን ኣማኑኤል ኢዮብን፣ ካብ ዞባ ደቡብ ድማ የማነ ኣስፍሃ ከም ኢንተርናሽናል ደያኑ ኮይኖም ዝተፈላለዩ ውድድራት ዝመርሑ እዮም። ወደባዊት ከተማና ዓሰብ ዘፍረየቶ ክሳብ ኢንተርናሽናል ዳኛ በጺሑ ዘሎ ዳኛ ከኣ እድሪስ መሓመድ ዑስማን ይበሃል። ኣብ ንኡስ ዕድሚኡ ንኢንተርናሽናል ዳኛ ዝበቕዐ እድሪስ፣ ብ1987 ኣብ ጢዖ ዞባ ደቡባዊ ቀይሕ ባሕሪ እዩ ተወሊዱ። ካብ መባእታ ክሳብ ማእከላይ ደረጃ ኣብ ዓሰብ ትምህርቱ ዝተኸታተለ እዚ ዳኛ፣ ተመሃራይ ካልኣይ ደረጃ ኣብ ዝነበረሉ ናይ ተመሃሮ ክረምታዊ ውድድር ከም ዳኛ ኮይኑ ውድድራት ምድናይ ዝፈለመሉ እዩ ነይሩ። ሽዑ ፕረዚደንት ፈደረሽን ኩዕሶ እግሪ ዞባ ደቡባዊ ቀይሕ ባሕሪ ዝነበረ ኣቶ ዒሳ ኣሕመድ፣ ንስኻ ብሩህ ተስፋ ኣለካ ብምባል፣ ኣብ 2013 ብኢንተርናሽናል ዳኛ ዝነበረ ክብሮም ኪዳነ ኣብ ዝተዋህበ ናይ ጀመርቲ ደያኑ ስልጠና ክሳተፍ ንእድሪስ ዕድል ከፈተሉ። ብድሕሪኡ ኣብ ዞባ ደቡባዊ ቀይሕ ባሕሪ ዝነበሩ ዓበይቲ ደያኑ ብስራሕ ይንቀሳቐሱ ስለ ዝነበሩ፣ ከም ሳዕቤኑ ኣብቲ ዞባ ሕጽረት ደያኑ የጋጥም ብምንባሩ፣ እድሪስ ገና ብዕድመ ንኡስ እንከሎ፣ ነቲ ኣብ 2004ን 2005ን ዝካየድ ዝነበረ ውድድራት ሻምፕዮን ዞባ ደቡባዊ ቀይሕ ባሕሪ ብትብዓት ክመርሖ ጀመረ። ብዘይካዚ ኣብቲ እዋን ከም ራብዓይ ዳኛ ኮይኑ ናይ ክለባት ኤርትራ ውድድራት ይዳኒ ነይሩ። ንዓውዲ ዳንነት ጽቡቕ ክለማመዶን ክፈትዎን ስለ ዝጀመረ ኸኣ፣ ዝያዳ ንምምዕባሉ ኣብ ዝተፈላለየ ስልጠናታት፣ ማለት ኣብ 2006 ናይ ቀዳማይ ደረጃ፣ ኣብ 2011 ኣብ ኣስመራ ናይ ፈደራል፣ ኣብ 2008 ናይ ኢንተርሚደይት፣ ኣብ 2015 ከምኡውን 2019 ከኣ ኣብ ግብጽን ካሜሩንን ብፊፋ ኣብ ዝተወደበ ዝተፈላለዩ ስልጠናታት ወሲዱ። ኣብ ሓጺር እዋን ካብቶም ዝበለጹ ደያኑ ዞባ ደቡባዊ ቀይሕ ባሕሪ ንምዃን ዝበቕዐ እድሪስ፣ ክዳንዮ ኣብ ዝተመደቦ ውድድራት እዚ ዞባ፣ ከምኡውን ውድድራት ሰራዊት እዚ ምብራቕ ብጽፈት ንኽዛዝሞ ዝከኣሎ ጻዕርታት የካይድ ምንባሩ ይገልጽ። ከም መርኣያ ብሉጽነቱ፣ ካብ 2010 ኣትሒዙ ክሳብ 2015 ነቶም ብውዕዉዕ ስፖርታዊ ህልኽ ዝካየዱ ዝነበሩ ውድድራት እዚ ምብራቕ ብብቕዓት ይዳንዮም ነይሩ። እድሪስ ገና ብንእሽትኡ ኣብ ዳንነት ይሳተፍ ስለ ዝነበረ፣ ነቲ ኣብ ሜዳ ኩዕሶ ዘጋጥሞ ዝተፈላለየ ብድሆታት ብትዕግስቲ እናሰገረ፣ ብተዓዘብቲ እውን ኣጆኻ ቀጽል ዝብል ምትብባዕ ይወሃቦ ስለ ዝነበረን፣ ኣብቲ ዓውዲ ብሞራል ክቕጽል ከም ዝተደፋፍአ ይዛረብ። እቲ ንነዊሕ ራኢ ጠሚቱ ዝጸዓሮን ብሞራል ዝተጓዓዞን ከኣ፣ ኣብዚ እዋን እዚ ክሳብ ኢንተርናሽናል ዳኛ ክበጽሕ ከም ዘብቅዖ ይጠቅስ። ኣብ ፈደራል ዳኛ እንከሎ፣ ኣርባዕቲኡ ሃገራዊ ሊግ ከም ዳኛ ከም ዝተሳተፈ ዝገልጽ እድሪስ፣ ውድድር ብሰላም ክዛዘም ዝከኣሎ ጻዕሪ እዩ ዘካይድ። ብመሰረት ሓበሬትኡ፣ ካብ ተጻወትቲ ናይተን ጋንታታት ድሕሪ ግጥም፣ "ጽቡቕ ኣሊኻና፣ የቐንየልና" ዝብል ግብረ መልሲ ይወሃቦ። ኣብ 2014 ኣብነታዊ ዳኛ ዞባ ደቡባዊ ቀይሕ ባሕሪ ተባሂሉ ዝተሸለመ እድሪስ፣ ኣብ ዓበይትን ናይ ደርብን ተባሂሉ ኣብ ዝጽዋዕን ውድድራት ዞባ ማእከል እውን መሪሑ እዩ። ገለ ካብኡ ኣስመራ ቢራ ኣንጻር ቀይሕ ባሕሪ፣ ኣልታሕር ምስ ኣስመራ ቢራ፣ ኣብ ውድድራት ራብዓይ ሃገራዊ ሊግ ድማ ኣብ መንጎተን ቀዳመይትን ካልኣይትን ኮይነን ነቲ ሊግ ዝመርሕኦ ዝነበራ ናይ ሰሜናዊ ቀይሕ ባሕሪ ክለብ ሴሜንቶን ናይ ዞባ ማእከል ክለብ ቀይሕ ባሕርን ኣብ ባጽዕ ኣብ ዝተኻየደ ወሳኒ ግጥም ብዘይ ጸገም ከም ዝዳነየ ይፍለጥ። ኣብ ዝተመደቦ ውድድራት ብትዕግስቲ ከም ዝመርሕ፣ ኣብ ምትራር ዘድልዮ እዋን ከኣ ትርር ኢሉ ውሳኔታት ከም ዝህብ ዝዛረብ እድሪስ፣ ኣብ ጥሪ 2015 ናይ ኢንተርናሽናል ባጅ ወሲዱ። ክሳብ እዚ ሕማም ኮሮና ቫይረስ ኣብ ዓለምና ዘስፋሕፍሓሉ እዋን፣ ብኮንፈደሬሽን ኩዕሶ እግሪ ኣፍሪቃ፣ ካፍ፣ ኣብ ዝተመደበ ናይ ክለባትን ሃገራውያን ጋንታታትን ውድድራት ኩዕሶ ናብ ኡጋንዳ፣ ደቡብ ሱዳን፣ ቡሩንዲ፣ ኮንጎን ሩዋንዳን ዝኣመሰላ ሃገራት ገይሹ ከም ማእከላይ ዳኛ ኮይኑ ውድድራት ክዳኒ በቒዑ እዩ። ኣብ 2015 ኣብ ካሜሩን ያውንደ ብምጋሽ ዝወሰዶ ናይ ትሕቲ 30 ዓመት ደያኑ ኮርስ፣ 40 ዝኾኑ ካብ ዝተፈላለዩ ሃገራት ዝተላእኩ ደያኑ ከም ዝተሳተፍዎ፣ ነቲ ዝቐረበሉ መምዘኒታት ብብቕዓት ሓሊፉ ድማ ስልጠንኡ ብዓወት ከም ዝዛዘመ የዘንቱ። ብዘይካዚ ብኢንስትራክተራት ኣብ ዝተዋህበ ዝተፈላለዩ ስልጠናታት ከም ዝተሳተፈ እውን ይገልጽ። ኣብዚ እዋን እዚ ኣብ ዓሰብ ዝቕመጥ ዘሎ እድሪስ ምስ ምጅማር ሕማም ኮሮና ኩሉ ውድድራት ኩዕሶ ተሰናኺሉ ንጥፈታቶም ደው ኢሉ እኳ እንተሎ፣ ንሱ ግና ናይ ዳንነት ሞይኡ ንምዕባይ ብዛዕባ ሓደስቲ ዝወፁ ሕጋጋት ኩዕሶ እግሪ ኣፍልጥኡ ንምብራኽን ናይ ፊፋ ጽሑፋት ብቐጻሊ የንብብን ብቪድዮ ይዕዘብን። ኣካላዊ ብቕዓቱ ንምምሕያሽ እውን ኣብ ሰሙን ካብ 3 ክሳብ 4 መዓልታት ልምምድ የካይድ። ኣብ 2017 ኣብ መንጎ ክለባት ቀይሕ ባሕርን ደንደንን ዝተኻየደት ናይ ሻምፒዮን ውድድር፣ ከምኡ እውን ኣብ ሃገረ ኮንጎ ኣብ ዝተኻየደ ኣብ መንጎ ክለባት ኮንጎን ኣልጀርያን ዝመርሐን ውድድራት ካብተን በዳህቲ ኢሉ ዝገልጸን እየን። ብዘይካዚ ኣብ 2008 ኣብ መንጎ ጋንታ በያንን ጋንታ ሳሕልን ዝተኻየደ ሻምፒዮን ዞባ ደቡባዊ ቀይሕ ባሕሪ ንኽዳኒ ዝተዋህቦ ዕድል ብሓጎስ ይዝክሮ። ነዛ ግጥም ብዘይገለ ጸገም ምዝዛሙ ኸዓ ኣብቲ ዓውዲ ብሞራል ንኽቕጽል መንገዲ ዘርሓወሉ ኣጋጣሚ ምንባሩ ከይጠቐሰ ኣይሓልፍን። ኣብ መወዳእታ ሕጂ እውን ከም ወትሩ ደረጅኡ ኣዕብዩ ስሙን ስም ሃገሩን ኣብ ዘጸውዓሉ ዓበይቲ ውድድራት ኩዕሶ ኣፍሪቃ ንሃገሩ ወኪሉ ውድድራት ክመርሕ ከይተሓለለ ክጽዕር ምዃኑ እዩ ዝገልጽ ኢንተርናሽናል ዳኛ እድሪስ መሓመድ ዑስማን። መድረኽ ፕሪምየር ሊግ ዓዲ እንግሊዝ ሎሚ ቀዳምን ሰንበትን ብዝካየዱ ዝተፈላለዩ ግጥማት ክቕጽል እዩ። ዓቢ ኣቓልቦ ረኺቡ ዘሎ ጸወታ ድማ ጽባሕ ሰንበት ቸልሲን ሊቨርፑልን ኣብ ስታንፎርድ ብሪጅ ተራኺበን ዘሰላስልኦ ጸወታ እዩ። እዘን ክልተ ክለባት ኣብ ናይ መኽፈቲ ግጥማተን ቸልሲ ንብራይተን 3 ብ1 ከምኡውን ሊቨርፑል ኣብ ልዕሊ ሊድስ 4 ብ3 ብዝኾነ ውፅኢት ዓወት ከም ዝሰነዳ ዝፍለጥ እዩ። ኣሰልጠንቲ እዘን ክለባት ኣብ ምስጋር ተጻወትቲ ነንሕድሕዶም ናይ እንካን ሃባን ናይ ቃላት መልስታት ድሕሪ ምውህሃቦም እዮም ናብዚ ግጥም ዘምርሑ ዘለዉ። ሊቨርፑል እምበኣር ኣብ ዝሓለፈ ጸወታ ኣንጻር ሊድስ ዘርኣየቶ ናይ ምክልኻል ጌጋታት ኣብዚ ናይ ጽባሕ ሰንበት ግጥም ከይትደግሞ ክትጽዕር እያ። ኣንጻር ብራይተን ዘይእምን ዓወት ዘመዝገበት ቸልሲ እውን ዝያዳ በርቲዓ ክትቀርብ ዘድልያ ክኸውን እዩ። ቸልሲ ዝሓለፈ ዓመት ካብ ሻምፒዮን ሊቨርፑል ብ33 ነጥቢ ድሒራ ነቲ ውድድር ከም ዝዛዘመ ዝዝከር ኮይኑ፣ ናይዚ ውፅኢት ድማ ኣብዚ ፈሊሙ ዘሎ ናይ ጸወታ ወቕቲ ብሓድሽ መንፈስ ንናይ ዓወት ዕላማ ንምውቃዕ ኣብ ዕድጊ ተጻወትቲ ኣስታት 200 ሚልዮን ፓውንድ ከም ዘውፅአት እዩ ዝንገረላ። በንጻሩ ሊቨርፑል ንግሪኻዊ ተኸላኻላይ ኮስታስ ትስሚካስን ንስጳኛዊ ኣከፋፋሊ ቲያጎ ኣልካንታራን ጥራያ ጸንቢራ እትርከብ። ኣብዚ ክራማት ሸውዓተ ሓደሽቲ ተጻወትቲ ናብ ሕቑፎ ጋንትኡ ጸንቢሩ ዝርከብ ኣሰልጣኒ ቸልሲ ላምፓርድ እምበኣር ገለገለ ተጻወትቱ ብመጉዳእቲ ከሲሩ ስለ ዝርከብ ነዚ ኣንጻር ክሎብ ዘካይዶ ጸወታ ብመጠኑ ከስግኦ ከም ዝኽእል ይትንተን። ሓድሽ ተጻዋታይ እዛ ጋንታ ሃኪም ዝያክ ብናይ ብርኪ ማህሰይቲ ከምኡውን ክርስቲያን ፑሊሲች ኣብ ልምምድ ብዝወረዶ ማህሰይቲ ከምኡውን ብመጉዳእቲ ካብ ጸወታ ንነዊሕ ግዜ ተኣልዩ ዝርከብ ቢሊ ጊልሞር ምስ ካብ ናይ እግሪ ማህሰይቲ ኣብ ምሕዋይ ዝርከብ ቤን ቺልወልን ኣብ ጸወታ ዘየርክቡ ሰማያውያን ተጻወትቲ እዮም። ሲልቫ ናይ ፈለማ ጸወትኡ ምስ ቸልሲ ብምክያድ ከምኡውን ማቴዎ ኮቫቺች ኣብዚ ናይ ቀዳም ጸወታ ብምስላፍ ንጋንትኦም ድርዒ ክኾንዋ ተስፋ ይንበረሎም። ኣብ ግጥም ኣንጻር ብራይተን ምጭብባጥ ጭዋዳ ዘጋጠሞም ቲሞ ወርነርን ጆርጂኒዮን እውን ናብዚ ጸወታ ብቑዓት ክኾኑ ትጽቢት ይግበር። ናይ ክሎብ ጋንታ ድማ ንነዊሕ ካብ ጸወታ በኺሩ ዝርከብ ተጻዋታይ ኣሌክስ ኦክስሌድ ቻምበርሌን ጥራይ እዩ። ናይዚ ክራማት ሓድሽ ኣባል ቀያሕቲ ኮስታስ ትስሚካስ ድሕሪ ብኮሮና ቫይረስ ምልካፉ ምግውሑ ናብ ልምምድ ተመሊሱ ኣሎ። ሻኪሪ ድማ ኣብ ቀረባ መዓልታት ልምምዱ ኣብ ምክያድ ከም ዝርከብ ክፍለጥ ተኻኢሉ ኣሎ። ኣብ መኽፈቲ ግጥመን ንዝለዓለ ብቕዓተን ዘየንጸባረቓ እዘን ክለባት ኣብዚ ናይ ጽባሕ ጸወታ ሊቨርፑል ናይ 2 ብ1 ዓወት ከተመዝግብ ተገሚቱ ኣሎ። ሊቨርፑልን ቸልሲን ብሓፈሻ ኣብ ዝተረኸባሉ 186 ግጥማት ኣብ 64 ማዕረ ብምፍልላይ ሊቨርፑል እያ ብ81 ዓወታት ላዕለዋይ ኢድ ሒዛ ትርከብ። ኣብዚ ቀዳም ኣንጻር እታ ኣብ ምኩራት መንእሰያት ተጻወትቲ ንምጽንባር ኣብ ዕድጊ ተጻወትቲ ስራሕ በዚሕዋ ዝጸንሐት ክሪስታል ፓላስ ፈላሚ ጸወታ እተካይድ ማንቸስተር ዩናይትድ እያ። ንሶልሻየር ዝጽበዮ ዘሎ ብድሆ ድማ ካብ ሳልሳይ ደረጃ ንዝሓዘሉ ዝሓለፈ ውድድር ብኸመይ ናብ ዝለዓለ ደረጃ ዝድይበሉ ኩነታት ይፍጠር ዝብል እዩ ክኸውን። ዩናይትድ ኣብዚ ኣብ ወርሒ ጥቅምቲ ዝዕጾ መስኮት መስርሕ ምስጋር ተጻወትቲ ዝሒላ እያ ቀሪባ። ብዘይካ ምስ ጃዶን ሳንቾ ዝጸንሐ ምትእስሳር ድማ ክሳብ ሕጂ ንናይ ማእከል ሜዳ ተጻዋታይ ዶኒ ቫን ዴቤክ ካብ ኣያክስ ጥራይ ኣፈሪማ ትርከብ። ኣብ ወርሒ ጥሪ ንኣከፋፋሊ ብሩኖ ፈርናንደዝ ድሕሪ ምፍራማ ዕድላታ ዝጸበቐ ዩናይትድ ኣብ 14 ኣንጻር ዓበይቲ ክለባት እዚ ሊግ ዘካየደቶ ግጥማት ስዕረት ዝበሃል ኣይጠዓመትን ኣላ። ሶልሻየር ድሕሪ ተጻዋታዩ ሃሪ ማጉዌር ኣብ ግሪክ ብዘጋጠሞ ግርጭት ናይ 21 ኣዋርሕ ንዘለዎ ጽኑሕ ማእሰርቲ ንድሕሪት ገዲፉ ካብ መዝነት ሓለቓ ጋንታ ኣየውረዶን። እዚ ከምዚ ኢሉ እንከሎ ኣብ ምጉት ኣትዩ ዘሎ ናይ ዲሃያ ኩነታት እዩ። ቅድሚ ዓመት እዛ ጋንታ ዲሃያ ኣብ ዩናይትድ እቲ ዝለዓለ ክፍሊት ዝኽፈል ተጻዋታይ ክኸውን ዘኽኣሎ ሓድሽ ውዕል እያ ቀሪባ ነይራ። እንተኾነ ግና እዚ ሓላው ልዳት ኣብ ዝሓለፈ ውድድር ጌጋታት ብምዝርኡ ቦትኡ ኣብ ሓደጋ ከም ዘእተዎ ይንገር። ብዘይካዚ ንማርኮስ ራሽፎርድ፣ ኣንቶኒ ማርሻልን ሜሰን ግሪንውድን ዝሓቁፍ መስመር መጥቃዕቲ እዛ ጋንታ ኣብ ዝሓለፈ ወቕቲ ን63 ሸቶታት እዛ ጋንታ ክውን ዝገበረ እዩ። እዚ ዘርእዮ እንተሃልዩ ዋላ እኳ ዩናይትድ ንሳንቾ ንምምጻእ እንተዘይተዓወተት መስመር መጥቃዕታ ብዙሕ ስግኣት ዝፈጥር ኮይኑ ኣይቀርብን። ኣብ ጸወታ እምበኣር ዩናይትድ ነቲ ብኮሮና ቫይረስ ከም ዝተለኽፈ ዝተነግረሉ ፖል ፖግባ ኣብ ጸወታ ክስእኖ ምዃና ይትንተን። ሶልሻየር ዋላ እኳ እዚ ኣከፋፋሊ ኣብ ጸወታ ከርክብ ተስፋ እንተሃለዎ ተኽእሎ እዚ ፈረንሳዊ ኣብ መንበር ተቐየርቲ ክህሉ እዩ። ካልኦት ኣብ ጸወታ ዘይህልው ተጻወትቲ ማንቸስተር ዩናይትድ ኤክሰል ትዋንዜበን ፊል ጆንስን ክኾኑ እንከለዉ ቴደን ሜንግ ድማ ምናልባት ኣብ ዝርዝር ተቐየርቲ ስሙ ክህሉ ትጽቢት ይግበር። ናይ ሶልሻየር ዩናይትድ ኣብ ልዕሊ ደቡብ ለንደናዊት ክለብ ክሪስታል ፓላስ 2-1 ብዝኾነ ውጽኢት ክትዕወት ግምት ተዋሂቡሎም። እዘን ክልተ ክለባት ኣብ ዝተራኸባሉ 22 ግጥማት ማንቸስተር ዩናይትድ ኣብ 17 ዓወት ዝሰነደት ብምዃን ትዕብልል። ኣርሰናል ሎሚ ቀዳም ኣንጻር ዌስትሃም እያ ክትጋጠም። ኣብ ናይ መኽፈቲ ጸወታኣ ኣብ ልዕሊ ፉልሃም ናይ 3-0 ዓወት ዘስተማቐረት እዛ ተዓዋቲት FA ካፕን ኮሚኒቲ ሺልድን ዝኾነት ጋንታ ንኣጥቃዒኣ ኣቡሚያንግ ንተወሳኺ 3 ዓመታት ከተጽንሖ ኣብ ፈተነ እያ እትርከብ። ኣብዚ ኣንጻር ዌስትሃም ኣብ ሜዳ ዝጽበያ ዘሎ ጸወታ ድማ ከም ናይ ዝሓለፈ ሰሙን ውሁድ ጸወታ ብምንጽብራቕ ንዓወታ ክትዕቅብ ትጽቢት ይግበረላ። ንሳልሰይቲ ጽዋእ ፕሪምየር ሊግ ናብ ካብሓ ከተእቱ ሓሊና ተበጊሳ ዘላ ናይ ፐፕ ሲቲ ብወገና ሶኒ 21 መስከረም ብመጠኑ ብርትዕ ዝበለ ናይ መኽፈቲ ጸወታ ኣንጻር ወልቭስ እዩ ዝጽበያ ዘሎ። ክልተ ማንቸስተራውያን ክለባት ብሰንኪ ኤውሮጳዊ ውድድራተን ካብ ካልኦት ክለባት እዚ ሊግ ድሕሪ ሰሙን ድሕረን እየን ናይ ሓድሽ ጸወታ ወቕቲ ኣሃዱ ዝብላ ዘለዋ። ኣብ ካልኣይ ደረጃ መድረኽ ፕሪምየር ሊግ ዝዛዘመት ሲቲ 102 ሸቶታት እዚ ሊግ ከተመዝግብ ክኢላ እያ። እንተኾነ ግና ንትሽዓተ ግጥማት ብምኽሳር ንዋንጫ ፕሪምየር ሊግ ንሊቨርፑል ኣሕሊፋ ሂባ። ጓርዲዮላ ንመስመር ምክልኻሉ ንኔዘርላንዳዊ ናታን ኣከ ብምፍራም ከም ዘደላደሎ ዝፍለጥ እዩ። ነቲ ብዙሕ ምርጫታት ዝርከቦ ሃብታም መስመር መጥቃዕቱ ድማ ንፌራን ቶረስ ካብ ቫለንሽያ ብምስሓብ ደሪዑ ይርከብ። ጓርዲዮላ ኣብ ናይ መጀመርያ ግጥማት ነጥቢ ብምኽሳር ክለብ ክመርሖ ፈጺሙ ከም ዘየፍቅድ እዩ ሓቢሩ ዝርከብ። እንተኾነ ግና ኣንጻር እዛ ዝሓለፈ ዓመት ክልተ ግዜ ንጋንትኡ ዝረትዓታ ወልቭስ ንዝህልዎ ጸወታ ቁሩብ ስግኣት ከም ዝስምዖ ኣይሓበአን። ጋረዝ ቤል ድሕሪ ብሪያል ማድሪድ ምግፍዑ ናብ ናይ ቅድም ክለቡ ቶተንሃም ብምጽንባር ማሚቑ። ካብ ትጽቢት ወጻኢ ምምላስ ቤል ናብ ቶተንሃም ንመሪኖን ነዛ ጋንታን ደገፍታን ድሕሪ ኣብ መኽፈቲ ጸወታ 2020-21 ስዕረት ምምዝጋቦም ስዒቡ ይኽሰት ብምህላዉ ሓድሽ ናይ ተስፋ ሃዋሁ ከፊቱሎ። ቤል ድሕሪ ኣብ 2013 ንቶተንሃም ገዲፉ ናብ ማድሪድ ምኻዱ ክምለስ ዝብል ኩነታት ትሑት ተኽእሎ እዩ ነይሩ። ቤል ኣብቲ ግዜ ተዓዋቲ ወርቂ ጫማ መድረኽ ፕሪምየር ሊግ እዩ ነይሩ። ድሕሪ ምስ ሪያል ማድሪድ ኣርባዕተ ግዜ ንዋንጫ ሻምፒዮንስ ሊግ ምጭባጡ እዩ ድማ 7 ዓመታት ምስ ሎስ ብላንኮስ ጸኒሑ ብሕማቕ መወዳእታ ናብ ሰሜን ለንደን ዓሊቡ ዝርከብ። ስለዚ እምበኣር ንኹሉ ድሒሩ ዝጸንሖ ሕማቕ ዝኽሪ ኣብ በርናቡ ደርብዩ ናይ ቅድም ብቕዓቱ ምስ ናይ ቅድም ደገፍቱ ኣብ መበል 31 ዓመት ዕድሚኡ ክደግም ተበጊሱ ዝርከብ። ናብ ካልእ ሓጸርቲ ዜናታት መስርሕ ምስጋር ተጻወቲ ምስ እንሰግር፣ ኣትለቲኮ ማድሪድ ንካብ ባርሴሎና ክወጽእ ምዃኑ ዝንገረሉ ዘሎ ሉዊስ ሱዋረዝ ከተፈርም ኣብ ሓሳብ ከም ዘላ ይንገር ኣሎ። እዚ ቀሊል ዘይከውን ሓሳብ ፈጺሙ ክኸውን ዘይክእለሉ ተኽእሎ ከም ዘየሎን ኣሰልጣኒ ኣትለቲኮ ማድሪድ ዲያጎ ሲሞነ ንሱዋረዝ ካብ ባርሴሎና ከምጽእ ዝጽላእ ከም ዘይኮነ ብምውሳኽ ማዕከናት ዜና ዝገልጻ ዘለዋ። ማንቸስተር ዩናይትድ ናይ ዋትፎርድ ኢስማኢላ ሳር ንምፍራም ብምሕሳብ ሓድሽ መደብ ኣውጺኣ ከም ዘላ ዘ ኢንዲፐንደንት ኣፍሊጣ። ብዘይካዚ ሊቨርፑል ኣብዚ ወዲ 22 ዓመት ተገዳስነት ኣሕዲራ ከም ዘላ እውን ይንገር ኣሎ። እንተኾነ ግና ንጃዶን ሳንቾ ካብ ዶርትመንድ ንምምጻእ ዝፈሸለት ማንቸስተር ዩናይትድ ንሳር ክትዕወተሉ ከም እትኽእል ይግለጽ። ክለባት ዌስትሃምን ኣስቶን ቪላን ነቲ ካብ ቶተንሃም ክወጽእ መሲሉ ዘሎ ዳኒ ሮዝ ንምፍራም ኣብ ውድድር ይርከባ። ኢጣልያዊት ክለብ ጄኔዋ ነዚ ተኸላኻላይ ንምፍራም ኣብ ዝርርብ ከም ዘላ እውን ብተወሳኺ ክፍለጥ ተኻኢሉ ኣሎ። ክለብ ብረንትፎርድ ነቲ ንሓላሉ ዳት ዳቪድ ራያ ንምግዓዝ ብኣርሰናል ብተደጋጋሚ ናይ ዝቐረበላ ናይ 10 ሚልዮን ፓውንድ መጠነ ገንዘብ ነጺጋ። እዛ ክለብ እዚ ሓላሉ ዳት ንመሸጣ ከም ዘይኮነ ብምሕባር እያ ጠለብ ጋነርስ ብኣሉታ መሊሳ። ግጥማት ፕሪምየር ሊግ ዓዲ እንግሊዝ እምበኣር ሎሚ ቀዳም ካብ ሰዓት 2:30 ኤቨርተን ምስ ዌስት ብሮም፣ ሰዓት 5 ሊድስ ዩናይትድ ምስ ፉልሃም፣ ከምኡውን ግጥም ማንቸስተር ዩናይትድ ኣንጻር ክሪስታል ፓላስ ሰዓት 7:30፣ ከምኡውን ኣርሰናል ምስ ዌስትሃም ዩናይትድ ሰዓት 10 ምሸት ክጋጠማ መደብ ተታሒዙለን ኣሎ። ጽባሕ ሰንበት ድማ ቶተንሃም ናብ ሜዳ ሳውዝሃምፕተን ሴንት ሜሪ ተጓዒዛ እተካይዶ ግጥም ሰዓት 2 ተሰሪዑ ኣሎ። ኒውካስትል ዩናይትድ ምስ ብራይተን ሰዓት 4፣ ቸልሲን ሊቨርፑልን ዘካይድኦ ዓቢ ግምት ተዋሂብዎ ዘሎ ግጥም ድማ ሰዓት 6:30 ምሸት ዝሰላሰል ክኸውን እዩ። ሰዓት 9 ምሸት ድማ ሌስተር ሲቲ ኣብ ሜዳ ኪንግ ፓወር ንበርንሊ ዓዲማ ክትጻወት እያ። ኣብ ላሊጋ ስጳኛ ቪያሪያል ምስ ኤባር፣ ጌታፈ ምስ ኦሳሱና፣ ከምኡውን ሰልታ ቪጎ ምስ ቫሌንሽያ ሎሚ ቀዳም ክጻወታ እንከለዋ፣ ጽባሕ ሰንበት ድማ ሁዌስካ ምስ ካዲስ፣ ሪያል ቤቲስ ምስ ሪያል ቫላዶሊድ፣ ግራናዳ ምስ ዲፖርቲቮ ኣላቨስ፣ ከምኡውን ዝሓለፈ ሰሙን ግጥማ ዘየካየደት ዓባይ ክለብ ሪያል ማድሪድ ሰዓት 10 ምሸት ኣንጻር ሪያል ሶሴዳድ ኣብ ሜዳ ሪያሌ ኣሬና ከተካይድ እያ። ብዘይካዚ ዝተፈላለዩ ግጥማት ሊግ ፈረንሳ እውን ክሰላሰሉ እዮም። ሎሚ ቀዳም ሌንስ ምስ ቦርዴክስ ከምኡውን ሬነስ ምስ ሞናኮ ክጻወታ እንከለዋ፣ ኣብ ዝሓለፈ ክልተ ናይ ሊግ ፈረንሳ ግጥማታ ክልተ ግዜ ተረቲዓ ዘላ ዓባይ ክለብ PSG ኣንጻር ናይስ እተካይዶ ጸወታ ዝርከቦ ሽዱሽተ ግጥማት ተሰሪዑ ኣሎ። ብዘይካዚ መድረኻት ሴሪኣ ኢጣልያን ቡንደስሊጋን እውን ሎሚ ቀዳም መጋረጅኡ ክቕንጥጥ እዩ። ኣብ መድረኽ ሴሪኣ ኢጣልያ ድማ ቶሪኖ ምስ ፊዮረንቲና ከምኡውን ሮማ ኣንጻር ሄላስ ቨሮና ክጋጠማ እንከለዋ፣ ጽባሕ ሰንበት ፓርማ ምስ ናፖሊ፣ ጀኔዋ ምስ ክሮንቴኔ፣ ካልያሪ ምስ ሳሱሎ፣ ከምኡውን ሻምፒዮን ዝሓለፈ ዓመት ጁቬንቱስ ኣንጻር ሳምፒዶርያ ሰዓት ዓሰርተ ርብዒ ጎደል ግጥማተን ከካይዳ እየን። መደብ መቃልሕ ስፖርት ኣብዚ ፈጺምና ኣለና። ዝኸበርኩም ሰማዕትና ስለ ምክትታልኩም ነመስግን። ሰሰናዩ።